ተናገርና ስለቃሉ ንጸልይ እግዚአብሔር ጎይታ ሰራዊት ነመስግነካ ኣለና እሙን አምላኽ ኢኻሞ ልብና አይናወጽኒ እግዚአብሔር ኣብ ዘመናን ኩሉ ቦታኻ ዘይትገድፍ እሙን ፈጣሪ ኢኻሞ ነመስግነካ ኣለና ሕጂውን እግዚአብሔር ሆይ በቃልካ ተዛረብ ከምቲ ማርያም ካብ ጊዳ ኣደይ ውሰት ዝሓሸን ዝበለጸን ዝመረጸት ሕጂ ኸኣ ኣብ ትሕቲ እግርኻ ኾንካ ኮይና ቃልካ ክንመሃር ተዳሊና ኣለና ሞ ክቡር መንፈስ ቅዱስ ባዕልኻ ርድኣና እግዚአብሔር ጎይታ ሰራዊት ዝቃል እዚ ሰሚዕና ኸኣ ልብና ክትንከፍ ገበርትንበር ሰማዕቲ ጥራይ ከይንኸውን ከኣ ክቡር መንፈስ ቅዱስ ባዕልኻ ርድኣና ብሽምቲ ህያውን ዘለኣለማውን ስም ስለና ኸኣ መስቀል ዘውዓልካዮ ጎይታ ሰራዊት ኢየሱስ ክርስቶስ ህያው ስም አሜን ቅዱሳን እግዚአብሔር ባርኩም እግዚአብሔር ሰናዩ ሕጁን ዘማዓልቲ ኣብ ህይወትና ተወሲኻ ከምዚና ከናምብኾ ስለጸናሕና ብጣዕሚ ደስ ይብለኒ ስለቲ መዝሙርን አምልኾን እግዚአብሔር ይባረኽ አምልኾ ሁሉ መዝሙር ኩሉ ዝማሬ ሁሉ አገልግሎት ኩሉ ተጠቅሊሉ ንዑ እዩ ምክንያቱ ዝግብኦ አምላኽ እዩ እቲ ዝዛረቡ አርእስቲ ከም ዝቀዲመ ዝበልክዎ እሙን ምዃን ወይ ከዓ ተኣማንነት ዝብል እዩ ኣብ ታሪክ መጽሓፍ ቅዱስ ኣብ ክልተ ክንከፍሎ እንተደኣ ኺኢልና ብዙሓት ሰባት ኣብ ክልተ ክንመቕሎም ንኽእል ኢና ማለተይ እሙናትን ዘይእሙናትን እሙናት ኮይኖም ጸኒዖም ጉዮኦም ዝወድኡን ኣብ መንጎ ከዓ ንድሕሪ ዝተመልሱን ዓለም ዝወሓጠቶም ጥቕሚ ዝወሓጦም ዝተፈላለየ ምኽንያት ስለዚ እቲ ቀንዲ መምዘኒ ናይ ኣገልጋሊ ኣብድላዮ ዓይነት ናይ ኣገልግሎት ዘርፊ ይሃሉ እሙን ምዃን እዩ ብዙሕ ሰብ ወይ ልምዲ ዘይብሉ ሰብ ኖ ፍልጠት ወይ ከዓ ልምዲ ክብል እኽእል እዩ እገለ ነዊሕ ዓመት ስለ ጸንሐ እገለ ከምዝን ዲግሪ ስለ ዝሓዘ ካብ ከምዚ ቤተሰብን ከባብን ስለ ዝወፀ እሱ ኣገልጋሊ እሙን ኣገልጋሊ ክኸውን ይኽእል ክብል ይኽእል ግን ኣይኮነን እቲ ቀንዲ መምዘኒ ናይ ኣገልግሎት እሙን ኮንካ ኣብ ቦታኻ ምርካብ እዩ ዝተረፈ ስራሕና እግዚአብሔር እዩ እምነት ብዘይ እሙን ኮንካ እትገብሮ ነገር ብዙሕ ግዜ ኣሳልጦ የብሉን ፍረውን የብሉን ክልተ ዓይነት ሰባት ካብ መጽሓፍ ቅዱስ ከንብብ እየ እቲ ሓደ እሙን እዩ እቲ ሓደ ከዓ ዘይእሙን እዩ ሓውና ሻም ከም ብበልና እዩ እቲ ቀዳማይ ዝደልዮ ኣብ ካልኣይ ሳሙኤል ምዕራፍ 18 ፍቅዲ 12 ዘሎ እዩ እቲ ካልኣይ ዝደልዮ ከዓ ዘይተኣመነ ካህን ኩላህና ንፈልጦ እዩ ካህን ኤሊ ብዛዕባኡ ዝትርኽ ኣብ ቀዳማይ ሳሙኤል ምዕራፍ 2 ካብ ፍቅዲ 27 ጀሚሩ እዩ ሓውና ሻም ከም ብበልና እዩ ካልኣይ ሳሙኤል ምዕራፍ 18 ካልኣይ ሳሙኤል ምዕራፍ 18 ካብ ፍቅዲ 12 ሕራይ ስም ኢየሱስ ተቃል ከም ብበየ እቲ ሰማይ ከዓ ንዮኣብ ንጉስ ንዓኻን ኣቢሻይን ኢታይን ነቲ ጎበዝ ንኣቢሰሎም ስለ ኢልኩም ተጠንቀቁሉ ኢሉ ክእዘኩም ከሎ ንሰምዑ ነርና ኢና እሞ ሽሕ ሲቃል ብሩር ተመዚኑ ኣብ ኢደይ እንተ ዝቕበሉ እኳ ናብቲ ወዲ ንጉስ ኣቢለስ ኢደይ ኣይምዘርጋሕኩን ያ እግዚአብሔር ይመስገን እዚ ሰብ እዚ ነቲ ንጉስ ዘውፅኦ ሕጊ ተኸቲሉ እዩ ዝኸይድ ዘሎ በአንጻሩ ከዓ ዘይተኣመነ ግን ከዓ ካህን ኮይኑ ኣብ ቤት እግዚአብሔር ዝዓጥን እሱን ቤተሰቡን ንክብሪ እግዚአብሔር ዝነዓቁን ዝደፈሩን ከዓ ካህን ኤሊ ኣለና ኣብ ቀዳማይ ሳሙኤል ምዕራፍ 2 ካብ ፍቅዲ 27 ሳብ 29 ሕጂውን ሓውና ሻም ከም ብበልናይ ሕራይ ቀዳማይ ሳሙኤል ምዕራፍ 2 ካብ ጥቕሲ 27 ሓደ ናይ ኣምላኽ ሰብ ናብ ኤሊ መጽኡ በሎ እግዚአብሔር ከምዚ ይብል ኣሎ እቲ ኣብ ግብጺ ኣብ ቤት ፈርዖን ከለው ንቤት ኣቦኻ ብርግጽ ዶ ኣይተገለጽኩላኒ ካህነይ ኮይኑ ኣብ ቅድመይ ኣብ መሰውእየይ ደይቡ ዕጣን ክዓጥን ኣብ ቅድመይ እውን ኤፎድ ክጸውር ኢለ ካብ ኩሎም ነገድ እስራኤል ዶ ንዓይ ሓርየዮ ኣይኮንኩን ኩሉ ናይ ደቂ እስራኤል መስዋዕት ሓውኸ ንቤት ኣቦኻ ዶ ሂበዮ ኣይኮንኩን ነቲ ኣብ ማሕደረይ ክቐርብ ዝኣዘዝኩ መስዋዕት ሕሩድን መስዋዕት ብልዕን ደኣ ስለምንታይ ኢኹም እትረግጽዎ ዘለኹም ካብ ኩሉ እቲ መስዋዕት ህዝበይ እስራኤል በብልጹ በሊዕኹም ምእንቲ ክትሰብሑስ ከመይ ኢልካኸ ካብ ንዓይ ንደቅኻ ኣኽበርካ ያ እግዚአብሔር ይመስገን ያ
ብዙሕ ግዜ ኣብ ኣገልገልቲ ኣባና ዝመጽእ ሽግርታዩ ካብ ንእግዚኣብሔር ምኽባር ንሰባት ምኽባር ይቕድመና ካህን ኤሊ ኸም እዩ ዝገብር ዘሎ ሐዋርያ ጳውሎስ ንሰብ ቆሮንጦስ ከምኡ ክብል ከሎ እንታይ ኢልዎም ንሕና መገብቲ ምስጢራት ኣምላኽ ኢና እቲ ህዝቢ ከምኡ ገይሩ ይቁፀረና ግን ከዓ መገብቲ ዘበልና ኩላህና ከዓ እሙናት ኮይና ንረኸብ እዚ እቲ ምስጢር ሐዋርያ ጳውሎስ ዝተረዶ እዩ ዝመስል ኣብዚ ሓውና ዘንበቦ ትሕት ኢሉ ካብ ቁጥሪ 30 ዳሕራ ኩምሎሲኤ እሱን ቤቱን ኣብ መርገም ክወድቁ ኢና ንርኢ እግዚአብሔር ብቤት እዩ ዝርኢ ተመሊሰ ስለ ምሳርእስተይ እሙን ምዃን ዝተሓዘ ናብኡ ዝኸይድ ምክንያቱ ቤት ኣምላኽ ክትጥንክር ተደኣ ኮይና ካብ ዘላቶ ድኻም ክትወፅእ ተደኣ ኮይና ክልተ ነገራት እዮም ዘልዩና እሙናት ኣገልገልትን እንደገና ከዓ እምንቲ ስድራ ቤትን ብዛዕባ ስድራ ቤት ወይ ቤተሰብ ኣብ መወዳእታ ክዛረብ ክፍትን እየ ቅድሚኡ ግን ስለምንታይ እዩ እሙናት ኣገልገልቲ ዘለየና ብዙሕ ግዜ ኣብ ዝተፈላለየ ቦታ ዓለም እውን ሰርሓሉ እያ ሓሙሻይ ጉጅለ ወይ ሓሙሻይ ረድፊ ዝበሃል ኣሎ እዚ ከዓ እንታይ እዩ ኣብ ውሽጢ ኮይኑ ዝሰርሕ ነቲ ኣብ ውሽጢ ዘሎ ኣካል ዘድሚ ማለት እዩ ኩላህና ንፈልጦ ኣሌክሳንደር ዘግሬት ዝበሃል ኣብ ዓለም ፍሉጥ ዝኾነ ብዙሕ ኩናት ዝገበረ ኣብ ዘመኑ ማለት እዩ ብዙሕ ኢምፓየር ዝመስረተ እዚ ውልቀ ሰብ እዚ ተሓቲቱ ዝመለሶ መልሲ እንታይ እዩ ቴልኩምኒ ኩሉ ሻዕ ነቲ ዓበይቲ ዕርድታት ናይ ጸላእቱ ከፍርስ ተደኣ ኮይኑ ኣብ ውሽጢ ሰባት የዳሉ ብኸምኡ ጥራሕ ክስዕር ዝኽእል ኣዝዩ ደይድፈር ዝበሃል ዕርድታት ብሓሙሻይ ረድፊ ጌርካ ኢኻ ተፍርሶ ሰይጣን ሓያል ኣይኮነን ኣሕዋተይ ሰይጣን ረቂቕ እዩ ስለዚ ንቤተ ክርስቲያን ካብ ውሽጢ እንተደኣ ኣማህኒምዋ ወይ ከዓ ቦርቢርዋ ኣቕማ ምስ ለመሰን ምስ ደኸመን ድላይ ክገብር ይኽእል እዩ ከምኡ ስለ ዝኾነ ከዓ ቤተ ክርስቲያን ከተስተውዕል ዘለዋ እሙናት ኣገልቲ ዘይኮኑ ሰባት ኢለ ከም ዝርዝር ዘምፃኽዎ ኣሎ ካብ መፅሓፍ ቅዱስን ካብ ልምዲ ከዓ ካብ ኣገልግሎት ዝረኣኽዎን ኣሎ ከምቲ ዝሓለፈ ጠቂሰ የነበርኩ ብናይ ገዛ ርእሶም መገዲ እዮም ዝኸዱ ኣብ ውሽጢ ቤተ ክርስቲያን ኣለዉ ኣብ ውሽጢ ሃገር ኣለዉ ኣብ ውሽጢ ሓደ ኢንስቲትዩት ኣለዉ ግን ነቲ ሕግጋታት ኣይክተልዎን እዮም ሰብ ኣብ ቤተ ክርስቲያን ኮይኑ ሕጊ ቤተ ክርስቲያን ዘይክተል ተደኣ ኮይኑ ዓላዊ ወይ ከዓ ዓመፀኛ እዩ እዚ ከዓ እቲ ዝኸፍአ ሓጢኣት እዩ ሓውና ኢዮኣብ ድላይኩም ሽምሃብዎ ፓስተር ረቨረንድ ታይትል በዚሕሎ ብዘመናት እዚ ዩኔሚት ድላይኩም ሽምሃምዎ እሙን ኣይኮነን ጀሚሩ ክሳብ ዝውድእ ንጉስ ዳዊት ስቃይ ዝኾነ ሰብ እዩ ግን ከዓ ኣብ ሽመትን ቦታን ዘሎ እዩ ሓለቃ ሰራዊት ካልኣይ ሰብ እዩ ፕራይም ሚኒስተር ኢልኩም ክፅዕዎ ትኽእሉ ኢኹም በዚ ናይ ሎሚ ግዜ ግን እሙን ኣይኮነን እቲ እሙን ዘይምዃኑ ከዓ ኣቤነር ዝበሃል ዕርቅን ሰላምን ዝገበረ ምስ ንጉስ ዳዊት ምስ እስራ ኣባላቱ መፅዩ ምሳሕ ጋቢዙ ዕርቅን ሰላምን ወዲኡ ከብቅዕ ሓውና ኢዮኣብ ግን እደልየካ ኣለኹ ኢሉ ኣዘንጊዑ ብናቱ መገዲ ክቐትሎ ከሎ ንርኢ ሕነ ነይርዎ ክኾን ይኽእል እዩ ግን ካብ ሕግን ላዕሊ ማንም የለን እሱ ጥራሕ ኣይኮነን ኢዮኣብ ሕጂ እውን ይቕፅል እዩ ኣብ ሴሎም ሕማቕ መዓልቲ ውዒሉ ኣብ ልዕሊ ኣቡኡ ዓሚፁ ብመጠኑ ክንሪኦ ኢና ዳሕራይ ግን ምስ ዓመፀ ናይ ወላዲ ነገር ክቕተል ኣይደልዮን እዩ ነይሩ ኣቡኡ ትእዛዛታት ተሓላሊፉ ኢዮኣብ ዘለዎ ካልኦት ክልተ ሓለፍትን ዘለውዎ ወዱ ስለ ኢልኩም ከይትቐትልዎ ከይትጎድእዎ ተጋጊኡ ግን ከይትቐትልዎ ዝብል መልእኽቲ ኣተሓላሊፉ ሓውና እውን ሕጂ ከዓ ብገዛእ ርእሱ ከይድ መሪፁ بسلسته قصد جيرو هم صبرو أو أبزي كلا ما ساميل كان معرف سلسته جميرنا رئينا مالتي بزوج جزء سلازيل كان نبوه عين خيليننا ما بزحتو تقصات كن كاب كلا ساميل بزح عيوت إني حجون كتيلو كجاج أخلهم رئينا أنا كم زي عمز سبات بزوج جزء نبات خشانة تنقوا ويكا نسلت أنا تنقوا
ኣነ እንተዘየለኹ ኣገልግሎት ዘይረኽኸውን እዩ ኣነ እንተዘየለኹ እዛ ቤተክርስትያን ክደክም እያ ኣነ እንተዘየለኹ ከምዚ ኣይከውንን እዩ ዝብል መጠንቀቕታታት ኣብ ሴሎም ከምኡ ተጠቂሙ ኣሞናውያን ዝውንንዋ ራባ ትበሃል ከተማ ንክሕዛ እዩ ትእዛዝ ተዋሂብዎ ብንጉስ ዳዊት ንሱ ግን ተዋጊኡ ዳርጋ ሲዒሩ ምስ ከበባ ንጉስ ዳዊት በዓሉ ክመጽእ ኣለዎ ይብል ኣሎ ኣብ ውሽጡ ተንኮል ዝሓዘ እዩ ረቕቕ ኢልና ትርኢናዮ ማለት እዩ ስለምንታይ እዩ ዳዊት ክመጽእ ተደሊዩ ዘሎ ስርሑ ዶ ይኮነን ኢዮኣብ ስርሑ እዩ ኣዛዚ ሰራዊት ካብ ኮነ ንሱ እዩ ነታ ከተማ ክሕዛ ዘለዎ እንተዘይ መጺኻ ግን ኣነ ነታ ከተማ ብስመይ ክጽዋዕ እየ ዝብል ዘሎ ደሰይሚ ቤተክርስትያን ዝለኣኸቶም ኣብ ካልእ ቦታ ኸይዶም ቸርች ፕላንት ገብሩ ዝኸዱ ሰባት እቲ ቤተክርስትያን ዝሃበቶም ሓደራ ገዲፎም ነታ ቤተክርስትያን ብሽመይ ክጽዋዕ እየ ዘሰይሚ تتوهبن حادرا قديفة ناتي كالي بشمي يصوع منيستري ويكا تشرش كمسريتي حدي كالي ترجم الله مغنياتو تايدا سمع السخات خبر غوستو أنا خاطر واقع خقفلو إيزبل زلو قل نقول كإززكا ويكا عبترسيان زلو حلقة ወይ መራሕኻ ዝዘካ ግድን ምክንያቱ ተተዋሃበካ እግዚአብሔር ኣብ ቦታ ኣቀሚጥካ ኣሎ ኣብ ቦታኻ ኣቀሚጥካ ዘሎ ኣኡ እሙን ክትከውን ሓውና ኢዮኣብ ግን ነዚ ኣይክተሎን እዩ ዘሎ ኣብ ኣምሓርኛ ደስ ዝብለካ ባህል ኣሎ የበሬ ውለታ አህያ ወሰደው ዝብል ደጋጊሙ ሰምዖ ነበርኩ ኣብ አዲስ አበባ ኣገልገልቲ ቆሙ ኢሎም ከጉረምሩሙ ሰምዖም ኢኻ ስለዚ ብኢዮኣብ ዝተጀመረ ኣይኮነን ኣብዛ ሕጂ ዘላ ቤት ኣምላኽ እውን ኣሎ ካልእ ስለምንታይ እዚ መጠንቀቕታ እዚ ሂቡ ክትመጽእ ኣለካ ባዕልኻ ክትሕዛ ኣለካ ዝብል ዘሎ መን ይፈልጥ ኣብ መንጎ ንጉስ ዳዊት ክመውት ይኽእል እዩ ብኡ ከዓ ዕልዋ መንግስቲ ክሰልጦ ይኽእል እዩ ኣብ መጽሓፍ ኣይተጻሕፈን ግን ናተይ ትንታነ ግን ከዓ ከምኡ እዩ ዘስምዕ ካልእ ናይ ዘይእሙን ኣገልጋሊ ባህሪ ተቃዋምቲ እዮም ድግፉ ኣብ ውሽጢ ምልዕዓል ገብሩ እሞ ዘይከውን ስራሕ ይሰርሑ እዚ ኣዶንያስ ዝበሃል ወዲ ንጉስ ዳዊት እዩ ኣብ ግዜ እርጋኑ ንጉስ ዳዊት ካብ ዘጋጠሙ ሓደ ሽግር እዩ እቲ በትረ መንግስቲ ንወዱ ንሰሎሞን ከሎ ዝግባእ እግዚአብሔር ተዛሪቦ ከሎ ዳዊት እውን ብልቡ ወዲኡ ከሎ ኣዶንያስ ንኽነግስ ሓውና ኢዮኣብ ምስቲ ካህን ተማሳጢሩ ነቲ ነገር ናብ ኣዶንያስ ከዙሮ ከሎ ኢና ንርኢ ኣዶንያስ ኣዝዩ ንሰሎሞን ዝቃዋሚ ነቲ ዝነበረ ኣካይዳ ከዓ ዝጠሓሰ መስፍን እዩ ልክዕ መስፍን ነይሩ ግን መስፍን ስለ ዝኾነ እቲ ቦታ ዝግብኦ ይኮነን ስለዚ ኣብ ቤት ኣምላኽ ዘይእሙን ሰብ ኩሉ ሻዕ ምስቲ መዕገርገሪ ምስቲ ብጣባይን ብሕግን ዘይከይድ ሰብ ምስኡ እዮም ዝተሓባበሩ ወላ ሓንቲ ዓይነት መለክዕ የብሉን ሓውና ኢዮኣብ ነዚ ነገር እዚ ክገብር ግን ገይርዎ ንጉስ ሰሎሞንን ንጉስ እቲ ክነግስ ዘለዎ ሰሎሞንን ንጉስ ዳዊትን ግን ብነቢ ሓውና ክድሕኑ ከለዉ ኢና እንሪኦ ጣልቃ ከኣቱ ዝግብኦ ነቢ ጣልቃ እንተዘይኣቱ ካልእ ዓይነት ሽግር መመፀ ነይሩ ማለት እዩ ነቢ ናታን ምስ ሰዲኡ ወይ ምስ ሰደ ሰሎሞን ተማኺሩ ነቲ ነገር ተዘይፈትሖ ደም ምፍሳስ መፀ ነይሩ ማለት እዩ ካልእ ጽቡቕ ኣጋጣሚ እዮም ዝጥቀሙ ዘይእሙናት ኣገልገልቲ ብዙሕ ግዜ ብኣፎም ኣይዛረቡን እዮም ወይ ነቲ ሽግር ኣብ ዴስካ የምፅዎን እዮም ዝኾነ ጽቡቕ ኣጋጣሚ ግን ምስ መፀ እቲ ናይ ዓመፃ ተግባሮም እፍጽሞ እዚ ሓውና ኣብሴሎም ዝገበሮ እዩ ሓውና ኣብሴሎም
ሓፍቱ ትእማር ትበሃል ነራቶ ትእማር ዘይኮነ ነገር ክበጽሓ ከሎ ንሪኦ ኢና ኣምኖን ዝበሃል ወዲ ዳዊት ሓፍቱ ኣብሴሎም ዝኾነት ትእማር ክደፍራ ከሎ ንርኢ ኢና ኣነ ዊርዋ እዩ ዝብለና እቲ መጽሓፍ ትግርኛ ነዚ ኩሉ ክገብር ከሎ ግን ተበዲሉ ዲ ኣብሴሎም እወ ክልተ ነገር ተበዲሉ ሓደ ሓፍቱ ተነዊራ ካልኣይ ንጉስ ዳዊት ከዓ ጣልቃ ኣይኣትወን በቲ ናይ ሙሴ ሕጊ ኣብ ዘለዋውያን ዘሎ ንጉስ ዳዊት ጣልቃ ይኸኣቱ ነይሮ ምክንያቱ ምስ ዓሌቱ ምስ ቤተሰቡ ዝነበረ ሰብ በቲ ናይ ሙሴ ሕጊ ናይ ሞት መቕጻዕቲ እዩ ዝግብኦ ዳዊት ግን እዚ ኣይገበረን ግን ትዘገርም ኣብሴሎም ዋላ ሓንቲ ተዛረቦን ኣብሴሎም ክፉእ ኮነ ጽቡቕ ኣይተዛረበን እዚ እውን ኣብኡ ኣብ ካልኣይ ሳሙኤል ኣብ ምዕራፍ 13 ንረኽቦ ኢና ዋላ ሓንቲ ነገር ኣይተዛረበን ግን ግዜ ወሲዱ ኣዘንጊዑ ኣምኖን ሰትዩ ምስ ረኸቦ ኣዘንጊዑ ክቐትሎ ከሎ ንሪኦ ኣብ ቤት እግዚኣብሔር ነቲ ጉድለት ብሰናይ መገዲ መጺኦም ዘይፈትሕዎ ሱቕ ዝብሉ ኩነታት ኣጋጣሚ ጽበዩ ሓደገኛታት ሰባት እዮም ብተፈጥሩኡ አንደበቱ ዝሕሉ ሰቕተኛ ሰብ ኣይኮንኩን ዝብል ዘለኹ ግን ፓርቲስፔት ክገብር ጸኒሑ ካብ ኩሉ ናይ ቸርች ነገር ዝወፀ ሰብ ኣብ ውሽጡ ዝዓቆሮ ነገር ኣሎ እሞ ዌክ ኣፕ ኮሊ ንቤተ ክርስቲያን ዌክ ኣፕ ኮሊ ምክንያቱ ዋላ ሓደ ዓይነት ፓርቲስፔሽን ኣይገብርን እዩ ኣብ ውሽጡ ዝሓዞ ወይ ዝዓቆሮ ክፍኣት ኣለዎ ማለት እዩ ካልእ እቲ ኣብ ብዙሕ ናይ ኣሜሪካ ኣብያተ ክርስቲያናት ካብ ዝሪኦ ብዙሕ ግዜ እቲ ዘሸግር ኣቋራጭ መገዲ ቦታ ኣብ ቤት ኣምላኽ ንምሓዝ እግዚኣብሔር ብዘይደልዮ መገድን እግዚኣብሔር ኣብ ዘይቐመጠካ ቦታን በቋራጭ ቦታ መሓዝ እዩ እቲ ዘመን ከምኡ ዓለምና ከምኡ እያ ዘላ ዝኾነ ነገር ኣቋራጭ እዩ ዘሎ ኩሉ ኤስኤምኤስ ሰዶ ቴክስት ኣቋራጭ ብዙሕ ዓይነት ኮሚኒኬት ንገብሮ ብሚድያ ኹን ብኤሌክትሮኒክስ መብዛሕትኡ ኣቋራጭ ዝገርመኒ ነይሩ ቁሩብ ኣበስማት ኹን ወይ ኣብቲ ቋንቋታት እግደስ እሞ ኣቋራጭ ብዙሕ ዓይነት ቋንቋታት ትርኢኻ ኣብዚ ኸማን ኣብ ቅድሜና ሓውና ሻም ኣሎ ሻምበል ግን ሻምበል ዝብል ሽም የለን ምክንያቱ ኣሕፂሩ ጽውዖ ሰብ እዩ ነዚ ነገር እዚ እንዳምፅኦ መፅዩ የሺ ኣምበል እዩ እንተ ደኣ ተንቲናዮ ማለት እዩ ብዙሕ ነገር ከነምፅ ኢና ወታደር ኣምሓርኛን ትግርኛን ክኸውን ይኽእል እዩ ግን ወታደር ዝበሃል ቋንቋ የለን እንታይ ተዋሓይጡ ዝሰርፍ ኣብ መንጎ ኣሎ ወታደር ኣይበሃልኒ ወጥቶ ኣደር ካልእ ኣብነት ክበኩም ሓትነይ ዝብል ትግርኛ ኣብቲ ናይ ትግርኛ ዲክሽነሪ የለን እንተፈሊና ግን ሓፍቲ እነይ እዩ ዝብል ሓፍቲ እነይ ኢሉ ጽውዕ ሰብካ የለን ሓትነይ እዩ ስለዚ ኣቋራጭ ተለሚድ እዩ ኣብ ዓለም ዋላ ኣብ ቤተ ኣምላኽ ኣቋራጭ ብዙሕ ግዜ ኢኻ ትሪኦ ግን ሓደገኛ ነገር እዩ እዚ ኩላና ንፈልጦ እዩ ኤልዛቤል ኣብ ቀዳማይ ነገስ ኣብ ምዕራፍ 21 እንረኽባ ክፍእቲ ሰበይቲ ኣላ እቲ ታሪክ ኩላና ንፈልጦ ኢና ንጉስ ኣክዓብ ናይ ወይኒ ቦታ ደልዩ ንናቡቴ ብሰላም ሓቲትዎ ወይ ብገንዘብ ወይ ከዓ ብለውጢ ከብቅዕ ኤልዛቤል ግን መንፈሳ ተጠቂማ ንናቡቴ ቅኑዕ ክነሱ ከተቕትሎ ከላ ንርኢ ኣብ ቤት ኣምላኽ ከምዚ መሊ እዩ እትደልዮ ነገር ብቕልጽምካ ምግባር እትደልዮ ነገር ብሸፈጥን ብዘይግቡእ መገድን ክትጥቀም ንቡር እንዳኾነ መፂ ኢሎ እዚ ኣዝዩ ዝኸፍአ መንፈስ እዩ ከምዚ ዓይነት ሰባት ነቐፌታ ኣይቀበሉን እዮም ከምዚ ዓይነት ሰባት ዝበልጾም ጸጋ ዘለዎ ሰብ ተመፅዩ ኣይቅበሉን እዮም ጸጋ ንቤተ ክርስቲያን በረኸት እዩ ካብኣኻ ኣብ ጸጋ ዝሓይሽ ሰብ ተመፅዩ በረኸት እዩ ምክንያቱ ናይ ሓደ መንግስቲ ኣገልጋሊ ኢኻ ክርስቶስ እውን ጸገማ ይነበሮን ኣብ ዮሐንስ ምዕራፍ 14 ብቦ ገዛ እቶም ንዓይ ዝኣመንኩም ካብቲ ኣነ ዝገብሮን ላዕሊ ክትገብሩ ኢኹም ብዙሕ ዘሰከፎ ይመስለን ከምዚ ዓይነት ሰባት ግን
ቤተክርስቲያን ጸጋ ከይትጥቀም እንቅፋት ገብሩ ማለት እዩ ጎይታና ኢየሱስ ክርስቶስ ክልተ ሰባት እዩ ጥራሕ ካብ ሞታት ኣተንስዩ ኣብ ዩኬ ዝነበረ ግን ፍሉጥ ኢቫንጀሊስት ኢንፍሉዌንሻል ዝኾነ ኩላና ንፈልጦ ሰብ ብዙሕ ነገር ክገብር ከሎ ንርኢና ንኣብነት እስራን ክልተን ሰባት ካብ ሞት ኣተሲኡ ተባሂሉ እዩ ዝንገረሉ መፅሓፍቲ ኾኑ ዋላ ኣብቲ ናቱ ሚኒስትሪ ስሜዝ ዊግልስዎርዝ ፕላምበር እዩ ነይሩ ዓራይ ቦምባ ክንብሎ ንኽእል እዩ ነይሩ ግን ነቲ ተፀውዖ ዓላማ ኣጥቢቑ ዝሓዘ እሙን ኣገልጋሊ እዩ ነይሩ ኣብ ግዚኡ ብዙሕ ተፅዕኖ ዘምፀአ ናብ ዓለም ብፍላይ ከዓ ንዩኬ ፍሉጥ ኣገልጋሊ እዩ ነይሩ ሃዋርያ ጳውሎስ ተርእናዮን ልዕሊ 20,000 ከባቢ 21,000 ማይልስ ተጓዒዙ ንወንጌል ጎይታ ኢየሱስ ግን ካብ 200 ማይልስ ኣይበፅሕን እዩ መብዛሕትኡ ግዜ ኣብ ገሊላን ከባቢኣን እዩ ዘሕልፎ ነይሩ ስለዚ ካባኻ ዝሓይሰብ እንተመፅዩ ንምሕየሊ ወይ መደንፍዒ ነቲ ኪንግደም ስለ ዝኾነስ ስለምንታይ እዩ ዝኸፍኣካ እዞም ናይ ኣቋራጭ መገዲ ወይ ከዓ ናይ ኤዛቤል መንፈስ ዝበልናዮም ግን ብዙሕ ግዜ ነዚኦም ጥቆሙ እቲ ዝኸፍአ ነገር ከዓ ድምፂ ኣምላኽ ስለ ዘይሰምዑ ኣብ ፖፑላሪቲ እዮም ዝኣምኑ ፖፑላሪቲ ክብል ከለኹ እግዚኣብሔር ደ ሕግዞ ዘለኹ ወይ ሰብ ንእግዚኣብሔር እዘዝ ዘሕግሶ ዘለኹ ወይስ ፍቓድ ሰባት እየ ዝገብር ዘለኹ እዚ ብዙሕ ግዜ እንሪኦ እዩ ኤዛቤል ትመርሖ ገዛ ወይ ከዓ በዓልቲ ቤቱ ዝኾነ ሰብ ኣሸጋሪ ኣብ ኣገልግሎት መፅዩ ኣብ ብዙሕ ጉባኤ ርኢ ኣለኹ ብብዙሕ ጭንቂ ዝተመስረተ ጉባኤ ወይ ተተኽለ ቤተክርስትያን ኣው ካብ ሽማግለ በዓልቲ ቤተይ እዝን ኣይደገፈቶን እሞ ካልእ ሓሳብ ይምፃእ ኢሎም ሓሳቦም ዝቕይሩ ኣብ ጉባኤ ወይ ከዓ ኣብ ቴብል ናይ ቤተክርስትያን ተዘራሪቦም ከብቅዑ ገዛ ከይዶም ሓሳቦም ዝቕይሩ ብዙሓት እዮም ቤተክርስትያን በዝን ወዲ ከምዝን እንዳደኸመት መፅያ ብፍላይ ከዓ ኣባና ኣብ ሰሜን ኣሜሪካ ስለዚ ኣብ ገዛ ደላ በዓልቲ ቤት ኤዛቤላዊ መንፈስ ዘለዋ ንሰአ ነቲ ቸርች ክትመርሖ ትፍትን ዘላ እምበር እቲ ቤተክርስትያን ኣሚና ህሉ ሽማግለ ጌራ ዘቆመቶ በዓል ቤት ኣይኮነን ሙሉእ ብምሉእ ከዓ ኣንጻር እግዚኣብሔር እዩ ምክንያቱ ሰብኣይ ርእሲ ናይ ቤት እዩ ክርስቶስ ከዓ ርእሲ ቤተክርስትያን እዩ በዓልቲ ቤት ከዓ እዝስትን ክትከውን ኣለዋ ክትፍቀር ከዓ ኣለዋ እዩ ዝብል ፀሓፊ ኤፌሶን ክምህረና ከሎ ዘይ እሙን ምዃን ባህርያት ኣብዘይ እሙናት ኣገልገልቲ ቀልጢፉ ብሓንሳእ ዝመፅእ ኣይኮነን ግዜ ዓዲጉ ቀስ እንዳበለ እዩ ዝመፅእ ንኣብነት ሳምሶን እንተርኢናዮ ናዝራዊ ኮይኑ ንፍልስጥኤም ከድሕን ተባሂሉ ብብዙሕ ነገር ኣዲኡ መኻን ኮይና ዘምፃትዎ ሰብ ብቐሊሉ ክወድእ ከሎ ንሪኦ እቲ ኣወዳድቑ ግን ደረጃታት ዘለዎ እዩ ምክንያቱ ናይ ኣህዛብ ሰበይቲ ክምርዖ ኢሉ ምስ ቤተሰቡ ክጋጭ ከሎ ንሪኦ ኢና እዚ ከይኣክሎ ከዓ ካብ ዝቆተሎ ኣንበሳ ናዝራዊ ሬሳ ኣይሕዝን እዩ ዝብል ሕጊ ጥሒሱ ካብ ኣንበሳ እውን መዓር ኣውፂኡ ንወለዶ እውን ከይነገረ ከብልዖም ከሎ ንርኢ እቲ ዝኸፍአ ከዓ ምስ ኣመንዝራ ሰበይቲ ደቂሱ ታሪኹ ዘርዚሩ ኩሉ ሚስጥራቱ ኣውፂኡ ከናግፈላ ከሎ ንርኢ ኣብ መወዳእታ ከዓ ሞት ኮይንዎ እግዚኣብሔር ግን ምሕረተኛ ኣምላኺ ካብቲ ብሂወቱ ብጥዕንኡ ከሎ ሓሚሙን ጥቃሞት ቀሪቡን ከሎ ዝቆተሎም ፍልስጥኤማውያን በፅሑ ኣብቲ መጀመርያ ዘንበብናዮ ሓውና ሻም ዘንበቦ ማለት እዩ ኣብ ፍቅዲ 30 ተሪኢኹሞ እቲ ሰብ ንኤሊ ከምፃሎ ከሎ እቲ መልእኽትን መርገምን ካብ ቁፅሪ 30 ተሪኢኹሞ ምስ ቤቱ እዩ ዝረግሞ ምስ ቤቱ ደቁ ሆፍኒን ፊንሃስን ብሓንቲ መዓልቲ ከም ዝሞቱ ብዙሕ ነገር ከም ዝመፅኦ ይጠቕሰልና
እግዚአብሔር ናይ ቤትና ነገር ዘገድዶ አምላኽ ሓድሽ ኪዳን በቀዳሚት ምዕራፍ ናይ ማቴዎስ ወንጌል ክንርኢ ከለና እውን እገለ ንእገለ ወለደ እናለ ክሳብ 14 ወለዶ እንዳኸደ ወለዶ ናይ ክርስቶስ ነግረና እዩ ስለምንታይ እዩ ትልና እግዚአብሔር ጉዳይ አለው ምስ ቤተሰብ ጉዳይ አለው ምስ ቤተሰብ ቤተሰብ ሓያልን እምንትን ተዳ ኮይና ቤተክርስቲያን ካብኡ ይትፍለይና ኣብ ዝኾነ ሃገር ዘላ ቤተክርስቲያን እንተ ዳሪኢና ውጽኢት ናይቲ ስድራ ቤት ወይ ቤተሰብ እያ እግዚአብሔር እውን እታ ቀዳመይቲ ኢንስቲትዩት ሰብ አቡና ዲዩ ንገድፍ እሞ ምስ በዓልቲ ቤቱ ይጣበቕ ዝብል ኢንስቲትዩት ናይ መጀመርያ ብዛዕባ ቤተሰብ እዩ ሕጂ ሰባት ነቲ አምላኻዊ ዝኾነ መርዓ ወይ ከዓ ቃል ኪዳን ሸለል ብሎ ኣሎ እምበር ኣብ ቀደም እዋናት ከምኡ ዳርጋ ኣይነበረን ንኣብነት ብስታቲስቲክስ ተሪእናዮ 60 ወይ 61 ሚእታዊት ኣብ ደገ ዘለዉ ሰባት እቲ ቃል ኪዳን ብፍትሕ ይዙዳእ ኣባና ውሽጢ እውን ክሳብ 50 ሚእቲ በፂሕ ኣሎ ቀርመኩም ቀደም ግን ከምኡ ይነበረን ንጉስ ቂሮስ ኩላህና ንፈልጦ ኢና ሳይረስ ዘ ግሬት ፐርሺያን ኢምፓየር ዝመስረተ ፍሉጥ ተዋጋኢ ነይሩ ኣብቲ ናይ ታሪክ መጽሓፍቲ እንታይ ይብል ብዛዕባ ንጉስ ቂሮስ ክዋጋእ ከሎ ሓደ ግዜ ንሓደ ንጉስ ምስ ህይወቱ ማሪኾ ምስ ስድርኡ ማለት እዩ ንጉስ ቂሮስ ኮፍ ኣቢሉ ነቲ ተማረኸ ንጉስ ኣንበርኪኹ ሓደ ሕቶ ሓቲቶ ንጉስ ቂሮስ ኣዝዩ ቤተሰቡ ዝፈቱ ዝነበረ ንጉስ እዩ እቲ ናይ ታሪክ መጽሓፍቲ ከምዚ ነግረና ነቲ ምርኮኛ ንጉስ እንታይ ኢሉ ሓቲትዎ ከምዛ ዘለኻያ ብነፃ ተገዲፈካስ እንታይ ትህበኒ ኢሎ ኣብ ዓደይ ዘሎ ፍርቁ ሃብተይ ክህበካ ኢሎ ንደቅኻ እንተገደፍኩም ከኢሎ ደቁ ምስኡ ተማሪኾም ነይሮም ዘለኒ ሙሉእ ሃብተይ ክህበካ ኢሎ ንሰበይትኻ እንተገደፍኩዋ ከኢሎ ሰበይተይ ተገዲፍካ እሞ ህይወተይ ክበካ ኢሎ ስለቲ መልሲ ንጉስ ቂሮስ ቤተሰቡ ፈቱ ስለነበረ ብነፃ ገዲፎም ንኩሎም ኣብ ዓዶም ኣትዮም እቲ ታሪክ ከም ዝነግረና ዓዶም ምስ በፅሑ እቲ ነፃ ዝተባሃለ ንጉስ በቲ ሽዑ ነበረ ኣሰራርሓ ንሰበይቱ ግልፅ ኢሉ ከመይ እዩ እቲ ንጉስ ፅቡቕ ነይሩ ሓያል እዩ ኣብ ኩሉ ኣብ ዝኣተዎ ስዕራ ኣሎ እንደገና ከዓ መልክዐኛ ነይሩ እሞ እንተዘትርፈክስ ከመይ ምራእኸዮ ዓይነት ናይ ሰበይቱ መልሲ ዝገርም እዩ ምፍጣሩ ኸማን ኣይዘከርክዎን ኣነ ዝርኢ ነበርኩ ወይ ደስተውዕል ነበርኩ ነቲ ህይወቱ ክህበኒ ተዳልዩ ነበረ ሰብኣይ ከመይ ዝበልዎ ምትሓዝ ከመይ ዝበለ ዩኒትን ፍቅርን ዘለዎ ፋሚሊ እግዚአብሔር ከምዚ ይዝደሊ ቤተሰብ ሓያል ክትከውን ይዝደሊ ሓያል ቤተሰብ ማለት ሽግር ዘይብሉ ማለት ኣይኮነን ግን በቲ እግዚአብሔር ዝደልዮ ዓይነት መገዲ ክትከይድ ሰለስተ ነገር ምስ ግዜይ መታን ክጎይ ሰለስተ ነገር ክጠቅስ እየ ሓያል ቤተሰብ ናይ ደገ ይኮነን ወይ ናይ ብዙሕ ገንዘብ ኣይኮነን ዓይነት ስራሕ ንብረት ብዙሕ ቆልዑት ኣይኮነን ናይ ደገ እዩ ቃል ኣምላኽ ኣብ መንፈሳዊ ነገር ሓያል ይኽብል ከሎ ናይ ውሽጢ ስትሬንግዝ እዩ ዝነግረካ
ناي وشتي إمبر ناي دقة يكون تناي دقة خطفي حانت ما عاد خطفي جن إذا حيال نبلا بيتسب لعلو علامة إجزابير زمن الله خلاي تمتي ياسوس بولو أنا بيتين قدا أنا بيتين قنا نجزابيرينا نجلجل إجزابير زمن الله خلا بيتسب حدا كابتي كنت قبر زلوا حلافنت كلتا سلسة خطأكسي إجزابير زمن الله تخوينو توم هزانات أمونات عقلتي خوينهم يمزعبي حج دا زمنا وتمرت متيمبر زمنا وتمرت خيمت هزانات ويقولعو أبيتهم يمزمهارو نيرم أبيتهم يمهارو سنبت كا أبيتهم كا يوم لخو موش ديشتو معالتي سنبت يوم أبيت خرشان زتأخو برت خرشان تبغون ديو شو ديشتو معالتكن أبجزا أخاتم ملخ سلازي حيال بيت السبن ترى الله أبجزا أخاتم ملخ تخوينا سنبت حيال بيت خرشان كتري قدني نعملو بيت ترى أخوينو شو ديشتو معالتم ليهم أبشوا معالتين فلو شو تمتيهم تبوتا نعملو بوتاي كالي يونيتي لو ويكا حادنة تعلو أبتا حادنة جن نفسه كف أبال نايتا سترة حلافنتون نتعنوتون يفولتوي تسئلو تقول أنا ودي كونكون نابقال تغيير يخب لايكيني كان حجين رير لنا بقدا ما علم سلازي نتعنوتون حلافنتون سكومولو أبيتو سلازي خونه أبتغاز انتاي خون أزيو حادنة فقرن علو أتي سالساي كبرو زدالي اتغازا فيجن كله له بزوع جزء نوع عقمنا وحديو أيتدالنان دحر دا أمبر حج دا أمونتي لنا زبلي خاطري أبزخد كوم عليتي كنا يكونن بنيش تينجر رأيين فيجن كجمرو خليهم ولا بفاينانس يكون بحال نجر أزيوم دخومات فاميلي مغناتو زابير زفولتو زقبرو أيفلني إجزابير نزدالو وبس حالي صحافي مكبب كومي زبلنا نفاسن دامنان كساب تري أي تتصبه كوم أنتو هينكا أبجيزيو أي كتعاد سدنيها سلازي كل سوقي الكاسرح مالك تزمت سنجر أي تفولتونيها تشيلي تبالاب ساوث أمريكا أزيون إجزابير فوتو حارستاينيرو مريتهم نيشتيو تشيلي كلها نهم فولتو أزيا عالم بدركي نربعة مية عامة هذا أكل استدقعت دخاها جريا أبتز نورو خبابكن الناس رحخولو عسرت حدا قلعو حيزو بخوم وبدخلنا أنا برخولو حدا جيولوجيس كاب إيران متيو نتو قدايو ريو إيراناويو مسلميو تومبولا كفيتو برازيل مالتيو نا كوكا كولا تومبولا مسلم سلازخونه كاملوتوري سلازقوتوري مثلني أي وسدون يلو أسو أبغزو تقبله وصلنا برفت خبابي حدا نتبع 5 مليون دولار هيبو عسرت حدا قول عزلو دخا حارستاي من ما ينورون رأي نيرودو نيرو رأي نتن أبتشيل يزلو هجترات بمولن بونجيل كبتصحن نحمشت عمت تلمي عسرت عمت تلميلو أقميت وينيرو إجزابير كعبتصحل سلازي حيال بيتسب نبلا إجزابير زم الله خلا حدنتن فقرن زلوا أمها رأي زلواي كتقالل حسابي بيت أملاخ بسلام عند أقلقل كان عند تقلقل كان كسرح والله إجزابير تسفح نفسات يدحنو نربحها خلي جن زي أمون أقلقالين تبزيحوس انت أخذ قبر بتخرسانك نزي أمونات أقلقلتي سوق دي أخذ لهم السو يزرع له بتخرسان سلطان الله بيتها خطقنا بيتها تزيك أنيعو مع سم نتسترعي الله براها خطوة تخلينا دقيتها سيولا حلوانم حلوانم جن إجزابير أمونات أقلقلتي انت زي تلعيلهم أمونات أقلقلت بعلو خلعلي بتخرسان جن جزي أخذ قوموا لله ما نم صار حلا زي كل ليتختمت يايلهم قويتا يسوس حجيجن برهان ويمعال تخلو فقاد تيز لأخني أبوي كجبري سلازي بتخرسيان كتسألوا لكيو نبي دانيال مسميتين عشران
أملاخ زي فلتو تنقولتي يسرح نيرو حفتنا أبيجال سنف سخرام عشا بزوح نجار زلوا سواي تسكيمات وتخي نيرا صبغي بسلام كتكيد جن أبراهام اللوتن كسامعوا يقالون فلذي تسامعوا تفعل عليهم يجيب لنا مغناتو توم قواسو توم كرارادو يقالون ስለዚህ ስኻምረጽ ብየማን ተመረጽካ ኣነ ብጸጋም ኸይድ ጸጋም ተመረጽካ ኸ ብየማን ኸይድ ስለዚህ ትስራሕ ስራሕ ማለት ቤት ኣምላኽ እውን ንሱ እዩ ቤት ኣምላኽ ክጸሪ ኣለዎ ስራሕ እግዚአብሔር ክስራሕ ተዳኣ ደልዩ ዘይእሙናት ኣገልገልቲ ክወፁ ኣለዎም ጎይታ ኢየሱስ ኣብ ማቴዎስ 12 ከምኡ ብለና እዩ እቲ ምሳይ ዘይእክብ ይብትን እቲ ምሳይ ዘይኮነ ኸኣ ይጻረረኒ ወይ ይቃወመኒ ስለዚህ ብራእይ ቤተክርስቲያን ዘይምራሕ ኣገልጋሊ ዞም ዝተቐስክዎም ባህርያት ዘለዎ ኣገልጋሊ ካብ ቤት ኣምላኽ ክእል ኣለዎ ሽዑ ይስራሕ ኣምላኽ ክስራሕ ዝከኣል ቅድሚ መዕፀዋይ ኣብ ቀዳማይ ሳሙኤል 15 ኩላና ንፈልጦ ታሪኽ እዩ ንጉስ ሳኦል ንኣማሌቅ ከጥፍኦም ብነቢ ሳሙኤል ዝተዋህቦ ሽሽሉ ካብ ፍቓድ እግዚአብሔር ክወፅእ ከሎን መንግስቱ ኸኣ ካብ ኢዱ ክትመዛዕ ከላን ንሪኦ ኢና እቲ ደለየ ዘለኹ ኣብ ቀዳማይ ሳሙኤል ምዕራፍ 15 ኮይኑ ፍቕዲ 23 እዩ ከምዚ ድማ ይብል ዕልወት ከም ሓጢኣት ጥንቆላ እዩ ህልህ ከዓ ከም ምምላኽ ጣዖት እዩ ዕልወት እንታይ እዩ ከም ሓጢኣት ጥንቆላ እዩ ኣብ ዘጸአት 22 እንታይ ብለና ነታ ጠንቋሊት ብህይወት ክትነብር ኣይትሕደጋ ስለዚ ቤተክርስቲያን ስጉምቲ ክትወስድ ኣለዋ ኣብ ዝዓሉ ኣብ ዝዕምፅ ቤተክርስቲያን ስጉምቲ ክትወስድ ኣለዋ እግዚአብሔር ኩሉ ሻዓሙኒ ቅድሚ ገለ ዓመታት ኣብ ቦስተን ሃርቫርድ ዩኒቨርሲቲ መጽናዕቲ ኣካይዶም ቶም ሊቃውንቲ እድነቑ ነይሮም ሰብ ምስ ሞተ ጽፍሩን ጸጉሩን ንሓሙሽተ መዓልቲ ዝኣክል ይበቁል ኣይገርመኩምን እግዚአብሔር ምስ ሞትና እውን ይግደሰልና እዩ ማለት እዩ هو እግዚአብሔር እሙን እዩ ንሕና ግን ኣብ መሕለዊና ንረኸብ ነቲ ዝጽበየና ኣኽሊልን ሽልማትን እሙናት ኮይና ጸኒዕና ኣገልግሎትና ንወድእ እግዚአብሔር ይባርኩም